አብርሃምን አቢመለክን አብርሃም ድማ ካብኡን ምድሪ ደቡብ አቢሉ ተጓዓዘ አሞንጎ ቃዴስን ሽሮን ተቀመጠ አብ ጌራር ከአ ስደተኛ ኮይኑ ነበረ አብርሃም ድማ ብዛዕባ ሰበይቱ ሳራ ሓፍተያ በለ አቢመለክ ንጉስ ጌራር ከልኢኹ ንሳራ ወሰዳ አምላኽ ግና ናብ አቢመለክ ለይቲ ብሕልሚ መጺኡ እዛ ወሲድከያ ዘለኻ ሰበይቲ በዓልቲ ሰባ እያ እሞ እንሆ ብሳራ ክትመውት ኢኻ በሎ ብሰራ ክትመውት ኢኻ በሎ አቢመለክ አይቀረባን ነበረ እሞ ጎይታይ ንጻድቕ ህዝቡ እንዶ ትቐትል ኢኻ ባዕሉ ዶ ኣይኮነን ንሳ ሓፍተያ ዝበለኒ ንሳ ባዕላ ድማ ንሱ ሓወዩ በለት ብፁፀይ ልበይን ብፁሪ ኢደይን እየ እዚ ዝገበርኩ በሎ አምላኽካ ብሕልሚ ኣነውን እዚ ብፁፁይ ልብኻ ከም ዝገበርካዮ ፈሊጠ ኣነ ድማ ቅድሚ ሓጢኣት ከይትገብር ከልከልኩኻ ስለዚ ክትንክያ ኣይፍቀድኩልካን ሕጂ ከዓ ሰበይቲ እቲ ሰብኣይ ምለሳ ነቢይ እዩ እሞ ምእንቲ ክድሕን ከዓ ንሱ ይጸልየልካ እንተ ዘይመለስካያ ግና ንስኻን ናትካ ዘበለ ኩሉን ብርግጽ ከም እትመወት ፍለጥ በሎ አቢመለክ ንጽባሒቱ አንጊሁ ተንስአ ንኹሎም ገላው ፀዊዑ እዚ ነገርሲ ኩሉ ኣዘንተወሎም እቶም ሰባት ከዓ ኣዝዮም ፈርሑ አቢመለክ ከዓኒ ንአብርሃም ፀዊዑ እዚ ዝገበርካና እንታይ እዩ አባይን ኣብ መንግስተይን ዓብዩ ሓጢኣት ዘምጻእከልና እንታይ በዲለካ ነይረ እየ ዘይግበር ግብሪ እንከደኣ ገበርካኒ በሎ አቢመለክ ድማ ንአብርሃም እንታይ ተራእዩካ ኢኻ ነዚ ነገርሲ ዝገበርካ በሎ አብርሃም ከዓ ኣብዛ ቦታ እዚኣ ብርግጽ ፍርሃት ኣምላኽ የልበን እሞ ብምኽንያት ሰበይተይ ክቆትሉን እዮም ኢለ እየ ንሳ ድማ ብሓቂ ሓፍተይ ጓል ኣቦ እያ ጓል ኣደይ ግና ኣይኮነትን ሰበይተይ ከዓ ኮነት ኮነ ድማ ኣምላኽ ካብ ቤት ኣቦይ ምስ ኣውፃኣኒ ኣብ ኩሉ ዝኣተናዮ ቦታ ብዛዕባይ ንሱ ሓወዩ ክትብል እዚዩ እትርእየኒ መጎስኪ በልክዋ አቢመለክ ኣባጊዕን ኣሓን ተባዕትዮን ኣንስትዮን ባሮት ወሲዱ ከዓ ንአብርሃም ሃቦ ሰበይቱ ሳራ ድማ መለሰሉ አቢመለክ ከዓ እንሆ ምድረይ ኣብ ቅድመኸያ ኣብ ሰሓይሽ መሲሉ እተራእየካ ተቐመጥ በሎ ንሳራ ድማ እንሆ ንሓውኺ 1000 ሲቃል ብሩር ሂበዮ ኣለኹ እንሆ እዚ ኣብ ቅድሚ እቶም ምሳኺ ዘለዉ ኩሎም መገልበቢ ዓይኒ ይኾኑኺ ኣብ ቅድሚ ኩለን እውን ተሰይምኪ ኢኺ በላ እግዚአብሔር ብምኽንያት ሳራ ሰበይቲ አብርሃም ኢሉ ኣብ ቤት አቢመለክ ንዝነበረ ኩሉ ማሕፀን ፈፂሙ ዓፂዎ ነበረ እሞ አብርሃም ድማ ንኣምላኽ ለመነ ኣምላኽ እውን ንአቢመለክን ንሰበይቱን ኣግራዱን ኣሕወየ ወለዱ ከዓ